የቐንየልና ኢንጂነር በርሀ ሓጎስ። መጀመርያ እንኳዕ ናብ ትፈትዎ ዓድኻ ብሰላም መጻኻ። እስኪ መጀመርያ እስኪ ያው ከም መጠን በኹሪ ገዛ ምዃንካ እስኪ ደቂ ነፍስሄር ረቢ ሓጎስን ማማ ትብለጽ ከበደ እውን እስከ ኣላልየልና ካብ ባዕልኻ ጀሚርካ። ሕራይ፣ ኣቐዲመ ስለ ዝጋበዝኩምኒ ምስጋናይ ከቕርብ እደሊ። ቀጺለ ኸዓ ንተመልከትቲ ምእንታን ግልጺ ክኸውን፣ ኣነ ናይ ሜድያ ሰብ ኣይኮንኩን። እቲ ትግርኛ እውን ቁሩብተይ ከብደኒ እዩ። 50 ዓመተይ እዩ ካብ ኢትዮጵያን ካብ ትግራይን ካብ ዝወፅእ ማለት እዩ። ብዝተኻእለኒ ግን ክፍትን እየ። ኣቦይን ኣደይን ካብ ዳሞ፣ ክልቲኦም ካብ ዳሞ ይውለዱ። ዳሞ ዝበሃል ማለት ሰብዓ ዳሞ። ጉሎ መኻዳ። ጉሎ መኻዳ ካብ ክልቲኡ፣ ካብ ዓጋመ ከዓ በዚ ስሩክሶ፣ ብስሔታ፣ ብብዙሕ ቦታታት እዮም ዝውለዱ። ዳርጋ ኣብ ሙሉእ ትግራይ ይውለዱ ክብል ይኽእል። እቲ ናህና መበቆሉ ክንገረኒ ከሎስ ዝገርመኒ እዩ። ተጋጣሚ ካብ ረኸብናዮ፣ ኢንጂነር በርሀ ሓጎስ ኣበይ ትምህርቲ ጀሚሩ? ከምኡ እናበልካ ብዛዕባ ትምህርትኻ እስኪ ብዛዕባ ኣተዓባብያኻ። ሕራይ። ኣነ ወይ በቲ ናይ ቀደም ግዜ እንታይ ሽሙ ይነበረን፣ ቆልዑት በቃ ደቂ 3 ገለ ክኾኑ ከለዉ ስኢልካ ናብ ገለ ትሰዶም ክመሃሩ መዋዕለ ክኾኑ ማለት እዩ። ኣነ ናብ እንዳ ኣቕሽቲ እዮም ሰዲዶምኒ። እሺ። መርጌታ ገዛኸኝ ይበሃሉ ይመስለኒ። በዚ ነፃ ዶ ዝበሃል ኣሎ? ጎልጎል ነፃ። ጎልጎል ነፃ። ንስሐታ መንገዲ። ገዝኦም፣ በቃ ኣብኡ ንኸይድ፣ በቃ ዳርጋ ምሸት ሓዎም ገይሮም ከምዚኣ እናሰሓኑ ገለ በቃ በስመ ኣብ ወወልድ ገለ በለ ንኣኩተከ፣ በቃ ንባርከከ። ስቴጅ ኣለዎ፣ ኣለዎ። በቃ ስቴጃት ኣለዎ። ካብ ሶኒ ጀሚርካ ክሳብ ሰሉስ ረቡዕ ከምኡ እናተባህለ። ነይሩ። ወዲ 4 ገለ ኸውን ክጅምር ከለኹ። እንተ ተጋጊኻ ከዓ በቃ እዚኣ እርሳስ ይገብሩ እሞ ከምዚ መቐጣም። ሽም ገብሩኻ፣ ስለዚ ክተፅንዕ ኣለካ ማለት እዩ። ደሓር ድሕሪኡ ዕብይ እናበልኩ ወዲ 5 ገለ ክኾን ከዓ ምንባብ ኣንቢበ ጀሚረ ማለት እዩ። ንሱ እውን ደረጃ ነይርዎ ከም ዝዝከረኒ እናረሳዕኩ እየ ሕዚ። ግእዝ ዝበሃል ዶ ነይሩ? ግእዝ፣ ውርደ ንባብ፣ ገለ ገለ ዝበሃል ነይሩ። ብኡታት ደረጃታት እውን ተማሂረ ማለት እዩ። ደሓር ወዲ 6 ገለ ክኸውን ከለኹ ናብ ኣግኣዚ ቤት ትምህርቲ ጫዕና ድጎ። ጫዕና ድጎ ኣይኮነን። ኣሃ፣ እታ ጎረቤት ገዛ። ኣብ ጥቓ ፒያሳ እዩ ነይሩ። ፒያሳ። ጎረቤት ገዛ፣ ቀይሕ ቤት ትምህርቲ። ቀይሕ ቤት ትምህርቲ ነይሩ። ኣብ ጥቕኡ እውን ካሊእ ነይሩ። ካሊእ ቢልዲንግታት ነይሩ። እታ ጥቓ እዚ ገዛውቲ ዘሎ ስቕ ኢሉ መኖርያ ኮይኑ ዘሎ። እሺ። ኣብኡ ኣቶ ገብራይ ዝበሃሉ ፈቲኖምኒ ማለት እዮም። ኣቶ መምህር ገብራይ ይበሃሉ ይዝከረኒ። ደሓር 6 ን2 ኣካፍል ኢሎምኒ፣ ከምዚኣ ገይረ ሓደ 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 ገይረ ፅሒፈ ተሚነ ገይረ። ደሓር ኣይ ደሓን ካልኣይ ክፍሊ እቶ ኢሎም፣ ካልኣይ ክፍሊ ኣብ ኣግኣዚ ጀሚረ ማለት እዩ። እሺ። ካብ ካልኣይ ስጋብ ሻምናይ ኣብ ኣግኣዚ እየ ተማሂረ። እሺ። ካብ ሻድሻይ ክፍሊ ጀሚረ ጎበዝ ተምሃራይ እየ ነይረ። ወይ ቀዳማይ ወይ ካልኣይ ወይ ሳልሳይ እየ ዝወፅእ ነይረ። ኣብ ሻምናይ ክፍሊ ምስ በፃሕኩ ንታሪክ በቃ መስሓቂ ንክኸውን ነቦይ እንታይ ይብሎ፣ ኣስመራ ክዛወር ስለ ዝደለኹ፣ ዋ፣ ድሕሪ ሕዚ ብታይፒንግ እዩ ኩሉ ነገር ዝስራሕ ኢለዮ። ብኢድካ ብመፅሓፍ ብእርሳስ ኣይፀሓፍን ኢለዮ። ደሓር ረሲዐዮ እቶም መምህር እምበር ከይዱ ታይፒንግ ገለ ይብል ኣሎ ወደይ ኢሎም። መቸስ ከም ዝሓተትካዮ እንድዩ መልሲ ዝወሃበካ። ንሶም ከዓ እንታይ ኢሉ ከም ዝሓተቶም ኣይዝክርን፣ ግን ታይፒንግ ፅቡቅ እዩ ኢሎምዎ። ዋ፣ ሓቅኻ እምበር ኢሉኒ፣ ኣስመራ ሰዲዱኒ ታይፒንግ ክመሃር ማለት እዩ። ኣብታ ክረምቲ እቲኣ ታይፒንግ ብዙሕ ኣይተምሃርኩን። ዓርከይ ነይሩ ወዲ በርሀ ተላ ዝበሃሉ፣ ኪዳነ ይበሃል። ኪዳነ ተላ። ኪዳነ በርሀ። ኦኬ። ኪዳነ በርሀ፣ ብ ብሽክሌታ ምሂሩኒ። ድሓር ብሽክሌታ ዓርበ ረቡዕ ክንወርድ፣ ካብ እንዳ ጎጃ ካሳ ዝበሃል ነይሩ፣ ናይ 5 ሳንቲም ንካረ፣ ንወርድ ንዓርበ ረቡዕ። ድሓር ሽግር እዩ ነይሩ። እቲ መጀመርያ መዓልቲ ተጨኒቕና፣ መካይን ተሓጊርና ንወፅእ ገለ። እቲ ንታይፒንግ ዝተባሃለ ኣብ ከምኡታት ኣሕሊፈዮ ተመሊሰ መፅየ። ተመሊሰ ምስ ተመፃእኹ ግን፣ ደብረ ዘይት ክትከይድ ተባሂለ። ኣቦይ ወዱ እዩ ፀኒሑኒ። ንባዕለይ ኣነ ኣይርዳንን ንምንታይ ደብረ ዘይት ከም ዝኸይድ ዘለኹ፣ ግን ኣባባ ምስ ኣቶ ዮሃንስ፣ ኢትዮጵያ ሆቴል። ኢትዮጵያ ሆቴል ደቆም ደብረ ዘይት ይመሃሩ ነይሮም፣ ሓዳር ቤት ትምህርቲ። እዚ ነቦይ እንታይ ይብልዎ፣ ወድኻሲ እንድሕር ጎበዝ ኮይኑ ኣብኡ ዘይተምህሮ። በዚኣ ትጅመር እሞ ወዲኦም ኩሉ ነገር ወረቓቕቲ ገለ ኩሉ ወዲኦም ፀኒሖምኒ። ዋ፣ ኪድ ተባሂለ መቐለ ክኸድ ነይሩኒ ማለት እዩ። ግዜ የለን ኣብ ዓዲግራት፣ ካልኣይ ደረጃ የለን። ስለዚ ንደብረ ዘይት ሰዲዶምኒ፣ ደብረ ዘይት 4 ዓመት ተማሂረ። ሚሽን ስኩል እዩ። ከፊልካ ትመሃረሉ እዩ። ኣብኡ ርኹባት ሰባት ወይ ከዓ ሚሽነር ዝኾኑ እዮም ዝመሃሩ ነይሮም። ኣቦይ ክንድቲ ሃብታም ነይሩ ከይኮነስ እቲ ሓቦ እዩ፣ ብሓቦ ክመሃረለይ ዝብል ኣተሓሳስባ ስለ ዝፈጠረ እዩ ኣብኡ ሰዲዱኒ። ኣብኡ ሃይ ስኩል ወዲኤ፣ ESLC ወሲደ፣ ዲስቲንክሽን እውን ኣምፂኤ፣ ኣምሓርኛ ወዲኤ፣ ዲስቲንክሽን ኣምፂኤ። ደሓር ንዲፕሎማ ክትኣቱ ገለ ኢሎምኒ። በቲ ግዜ እቲ ሃይለስላሴ ንትግራዎትን ንኤርትራውያንን ንምግዳብ ማለት እዩ። ኢንጂነሪንግ ስኩል ኩሉ በቃ ንሳቶም ስለ ዝበዝሑ ዝነበሩ ዘምፅእዎ ስታይል እዩ እዚ እምበር፣ ሰበብ እዩ እምበር፣ ኣምሓርኛ በቲ ግዜ እቲ ኣብ ዩኒቨርሲቲ ምንም ኣይጥቀመሉን፣ ከም ሳብጀክት ጥራይ። ዝኾነ ኮይኑ ዕድል ይወሃብ ነይሩ። ዲስቲንክሽን ተኾይንካ ኣብ ሳመር ትመሃር። ኣብ ሳመር እንድሕር ሓሊፍካ ድሓር ንዲግሪ ትኣቱ። ሓሊፈ፣ ንዲግሪ ኣትየ ኢንጂነሪንግ ጀሚረ። ኢንጂነሪንግ ንሓደ ዓመትን ፈረቓን እየ ተማሂረ። ድሓር ናይ ፓይለት ትሬኒንግ ነይሩ። ኩሉ ሰብ ፓይለት ክኸውን ይደሊ ነይሩ። ፅቡቕ ደመወዝ እዩ ነይሩ። ደሓር ክፍያ እዩ ነይሩ። ተወዳዲረ ከዓ ሓሊፈ። እዚ ናብ ኢትዮጵያን ኤርላይንስ ኣትየ ማለት እዩ፣ በራራይ ክኸውን ወዲኤ፣ ክጅምር ክብል ድሓር ብዙሕ ክስታያት መፂኡኒ። ተረኣኽዎ እቲ ከምቲ ዝደለኽዎ ኣይኮነን። 8 ዓመት ሙሉእ ናይ ኮፓይለት ኮንካ ናይቲ ካፒተን ባርያ ኢኻ። ኣሰስ ይገብረካ ማለት። ምክትል ማለት ኢኻ፣ ናይቲ ፓይለትስ ምክትል ክበር። ይፅሕፍ፣ ሪፖርት ይፅሕፍ። በብዝበረርካሉ ቁፅሪ ሪፖርት ይፅሕፍ። ንሱ እዩ እቲ ካፒተን ዘግብረካ። ስለዚ ኩሉ ግዜ ክትጥንቀቕ ኣለካ። ኩሉ ግዜ በቃ ባርያ ኢኻ ማለት እዩ ናይ ኩሎም ካፒተናት። እዚኣ ኣይደለኽዋን ኣነ። ዋ፣ ነዚ ኢለ ድየ ኣትየ ኢለ ወፂኤ ካብኡ፣ ናይ ዕድል ነገር ከዓ ስራሕ ሂቦምኒ ኢሚድየትሊ ኤርላይንስ። እዚ ኣስመራ ሰዲዶምኒ። ካብ ኣስመራ ኣሕፂረ ክዛረብ፣ ብፍሪ ቲኬት ገይረ ናበይ ከም ዝኸይድ ኣይፈልጥን። ፍሪ ቲኬት ንስዊድን፣ ንጣልያን ኣለኒ፣ ንስዊድን ኣለኒ፣ ንኣሜሪካ ኣለኒ። ፍሪ ቲኬት። ደሓር ጣልያን ቁሩብተይ መዓልቲ ፀኒሐ። መዓዝ ዓመተ ምህረት እያ እዚኣ? 74፣ 74፣ ልክዕ ብፀዓዱ። ብኣውሮፓውያን ኣቆፃፅራ። ኣውሮፓ። ልክዕ ደርግ ክኣቱ ክጅምር ክብል ከሎ ኣስመራ ሚሊታር ክሕዝዋ ከሎ፣ ፅባሒታ ቪዛ ኣውቂዐ። ቅድሚ 50 ዓመት ማለት እዩ። ቅድሚ 50 ዓመት። ኣብ ኣፕሪል ኣቢሉ፣ ኣብ ሜይ ገለ ብፀዓዱ። ጉንበት። በቃ ልክዕ መንግስቲ ክስታይ ዕግርግር ኣሎ እምበር ደርግ ኣይኣተወን። ሃይለ ስላሴ ኣለዉ። ኣብ ስልጣን ኣለዉ። ንኽሕጉሱ ነቲ ለውጢ ገለ ክብሉ ከዓ ካቢነ ቀይሮም ኣለዉ። እንዳልካቸው ድዮም ገለ ዝኾኑ ዝበሃሉ ተሾይሞም። ኣብዚ ግዜ እዚ እየ፣ እዚ ዕግርግር እዚ እየ ኣነ እንዲያውም ካልእ ተሪፉስ ናይ ቫክሲኔሽን ወረቐት ስለ ዘይነበረኒ፣ ደሓር ሓደ ኦፊቸቪያጂ ዝበሃል ዝነበሮም እንዳ ደጃት ብእምነት ዝበሃሉ ወዶም ፍትው ብእምነት ይበሃል። ከምዚ ኣጋጢማትኒ ወዲኤ ኩሉ ስገለ፣ ኣይ ሽግር የለን ኢሉኒ። እቲ ሓላዊ ናይ ኢቴገመነን ሆስፒታል ኣብ ገዛና ተኻርዩ ገዛ ከኒሻ እዩ ዝነብር ኢሉኒ። ንግሆ ተሲእና ወሲድና ከመይ ይግበር ኢልና ባዕልና ወቂዕና እቲ ናይ ቫክሲኔሽን ወረቐት ኩሉ ባዕልና ገይርና ወፂኤ። ናበይ ዓዲ ከይድካ? ጣልያን ከይደ። እዋ፣ ኦኬ። ናበይ ኢኻ ትኸድ ከዓ ኢሎም ይሓቱኒ ኣለዉ። ኦኬ። ክዳን ገዚአ ክመፅእ እየ ኢለ። ጣልያን ከይድካ? ጣልያን እሺ፣ ከይደ 3 መዓልቲ። ኣብዚኣ ደው ክነብላ ኢና፣ ጣልያን ክንምለሳ ኢና። ሕዚ ሽዑ ብቆልዕኻ፣ ናይ ቆልዓኻ ይርስዓን እንድዩ፣ ዓዲግራት እንታይ ትመስል ነይራ? ናብቲ ናይ ወፃኢ ድሕሪ እዚኣ ክንምለስ፣ እንታይ ትመስል ነይራ ዓዲግራት ሽዑ? ዓዲግራት ሽዑ ንእሽተይ ከተማ እያ። ኩሉ ይፋለጥ፣ ሰብ ዘይፋለጥ ሰብ ኣይነበረን። ኩሎም፣ እንተበዝሐ 7000፣ 6000 ይግምት። ነባሪ። ነባሪ። እቲ ናይ ከተማ ሰብ፣ ዕዳጋ ነይሩ፣ እቲ ዕዳጋ እንብሎ ነይሩ። ኣብኡ ሹቓት ኣለዉ፣ ኣዕራብ ኣለዉ፣ ደቂ የመን፣ ሹቓት እንዳ ዓሊ፣ እንዳ ሓሰን፣ እንዳ ገለ፣ ኩሉ ንፈልጦ ማለት እዩ። እንዳ በረምበራስ ዋሴ ሹቕ ኣሎ፣ በቲ ዋሴ። ዕዳጋ። ኣቦይ ዋሴ። እዋ፣ ኣቦይ ዋሴ፣ እንዳ ኣቦይ ሓድጉ፣ እንዳ ባኒ፣ እንዳ ሻሂ። እንዳ ባራምባራስ ሓድጉ። ባራምባራስ። እንዳ ባራምባራስ እዩ። እንዳ ሻሂ፣ እንዳ ባኒ ኣሎ። እተን ፍሉጣት ቦታ እየ ዝነግረካ ዘለኹ። ካሊእ ዓበይቲ ነገራት ኣይነበረን። ኢትዮጵያ ሆቴል ኣሎ። ብዝተረፈ በቃ እዚ እዩ፣ ካሊእ ነገር ኣይነበረን። ንሕና እንዳ ሻሂ ክንኣቱ እውን ኣይፍቀደልናን በቲ ግዜ እቲ። እንተ ኣቲና ከዓ ተሓቢእና ብድሕሪት ኢና ንኣቱ። ደሓር ብ5 ሳንቲም ሻሂ ትሰቲ፣ ብ5 ሳንቲም ከዓ ባኒ ትበልዕ። እዚ እዩ ነይሩ። እንዳ ስዋ ምእታው ገለ ዝበሃል ደሓር ብወረ እየ ዝፈልጥ ኣነ እምበር ንሕና ኣይንፈልጦን። ጽቡቕ። እምበኣር ናብታ 74 ብኣቋፅራ ኣውሮጳ ናብታ ቅድሚ 50 ዓመት ዝነበረት ናብ ጣልያን ወፂኻ ካብኡ ቀፅለልና። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ኣብ ጣልያን ኣትየ ስቕ ኢለ ጥራይ 2 መዓልቲ እየ ኣሕሊፈ። እሺ። ናበይ ከም ዝኸድ ዘለኹ እውን ኣይፈልጥን፣ ግን ገንዘብ ግን ኣኪበ ኣለኹ። ጽቡቕ ደመወዝ እዩ ነይሩ። በቲ ግዜ እቲ ናይ ኤርላይንስ ደመወዝ 400 ቅርሺ ረክብ ነይረ። 400 ቅርሺ መዓት ገንዘብ እዩ። ምሳሕ ብ1 ቅርሺ ኢኻ ትበልዕ። ስለዚ ነይሩኒ እዩ ዶላር ሒዘ ዝኸድክዎ። ካብኣተን እናቆንተርኩ ገለ እናበልኩ ሰብ ከዓ ጽቡቕ ተቐባቢሉኒ። ጣልያን ብዙሓት ሰባት ረኺበ፣ ኣብዚ ዝፈልጦም ዝነበርኩ ማለት እዩ። ደሓር ቀጺለ ንስዊድን ከይደ። ስዊድን ከይደ፣ ነገራት ኣጋጢሙ፣ ዘይሓሰብክዎ ነገራት ማለት እዩ። ላንድ ምስ ገበርኩ፣ ምስ ዓለብኩ፣ ንከተማ ከይድ ሆቴል ሪኤ ኣለኹ። ኢነይቲ ርካሽ ሆቴል ትርከብ ኢለ፣ ማልመን ሆቴል ትበሃል፣ ናብኣ ክኸይድ። ደሓር ኣብቲ ጥቕኡ ብባስ ይመጽእ እሞ ወሪደ ተረኣኹ፣ እቲ ከተማ ሰብ የለን። ጭር ዝበለ ከተማ እዩ። ሰብ ዝበሃል ኣይትርእየሉን። ካብኡ እዮም ስዊድን ኩሉ ሰብ ስርሑ ስለ ዝኾነ ሰብ ኣይትርእየን። ዝሓቶ ሰብ እውን ስኢነ። ንመን እየ ክሓትት ኢለ ከምዚ ኣቑሑት የብለይን። ኢትዮጵያን ኤርላይንስ ብጫ ባግ ነይራ፣ ፍልጥቲ እያ። ክዳውንቲ ከምዚኣ ገይረ እየ ሒዘ ዘለኹ፣ ምእንታን ከየትርፉኒ ኢለ ኣቑሑት ኣይሓዝኩን። እምበኣር ንመን እየ ዝሓትት ነበርኩ፣ ሓደ ጸሊም ወዲ ይሓልፍ። ዋ፣ እዚ ኣፍሪቃዊ ይመስል ኢለ። ደሓር እዚ ወዲ እታ ባግ ርእዩ፣ "ባ፣ ኣበሻ ነህ?" ይብለኒ። እወ፣ ኣበሻ፣ ለካ ኢትዮጵያዊ እዩ። ደሓር ዶክተር ኣበራ ይበሃል። ናበይ ደኣ ትኸድ ኣለኻ? ሆቴል ከምዚ ኢለ ከዓ ደሊ ኣለኹ። ዋ፣ ሆቴል ክትዓርፍ? ኣብዚ እኮ ብናታትኩም ገንዘብ 200 ቅርሺ ማለት እዩ። ንስኻትኩም ብቅርሺኹም ትነብሩ። ከመይ ጌርካ ሆቴል? እንታይ እሞ ክገብር ደኣ? ኣነ ንቁሩብ መዓልቲ ኢለ እየ እምበር። እሞ ኣከዳድናይ ከዓ ወዮ ኣነ በቃ ናይ ዓድና ባኖ ገይረ እየ ዝኸይድ ዘለኹ። ንሳቶም ከዓ ሲምፕል እዮም፣ ጂንስ ገለ። ዋ፣ እንድዒ ንኣኻ ትኸውን እንትኸውን ግን ኣላትኒ ሓንቲ ሩም እዚኣ ይብለኒ። እዛ መንገዲ እያ ዘላ፣ ኣነ ተምሃራይ እየ፣ ንጎተንበርግ እየ ዝኸድ ዘለኹ፣ ካሊእ ዓብዪ ከተማ ናይ ስዊድን ማለት እዩ። ሕዚ ኣብ ስቶክሆልም እየ እኒአኹ። ዋ፣ ኧረ ኣነ ዋላ መሬት እውን ይድቅስ ኢለዮ፣ ምንም ኣይትጨነቕ ገለ በለ፣ ወሲዱ ኣርእዩ ገለ ኢሉ። በዚ ህይወተይ ተጀሚሩ። በቃ ንሱ ገዲፍኒ ከይዱ፣ ኣብዚኣ ሹቕ ገለ ትገዝእ፣ ኣብዚኣ ገለ መስሓቕ እኳ ነገር ተረኺቡ፣ በርበረ ነይሩኒ ምሳይስ፣ ፀብሒ ሰርሕ ነይረ። ኣብቲ ስጋ፣ ርኽስ ዝበለ ስጋ ገዝእ። ለካ እቲ ዝገዝኦ ዘለኹ ናይ ሓሰማ ስጋ እዩ። ሕዚ ጣዕሙ እውን ፀብሒ ኣይመስልን። ነጊረዮ፣ ሰሓቕ ሞይቱ፣ እሱ ደኣ ናይ ሓሰማ እንድዩ፣ ገለ መለ ኢሉኒ። በዚ እዩ ተጀሚሩ እቲ ህይወት። ካብኡ ትምህርቲ ከመይ ቀፂልካዮ? ካብኡ ብዙሕ ነገር ኣጋጢሙ፣ ኣብኡ ክተርፍ ኢለ ኣይሓሰብኩን። ኣጋጣሚ ኮይኑ ዝፈልጦም ዝነበርኩ እዛ ዓዲ መማህራን ገለ ዝነበሩ ገለ ይረክብ። ንሳቶም ከዓ ምስ ካሊእ እውን የፋልጡኒ ሓደ ዶክተር። ድሓር እዚ ዶክተር ይሓተኒ ማለት እዩ፣ ንስኻ ዝምድና ኣለካ ድዩ እንዳ ጃንሆይ ይብለኒ። ኣይብለይን። እሞ ምሳይ መማህርተይ ዝነበረ ሳምሶን በየነ ዝበሃል ወዲ ወዶም ንጃንሆይ ንዓኻ እዩ ዝመስል ነይሩ። እዚ በዚ ፈትዮምኒ፣ በዚ ንጅምር። ድሓር ገዝኦም ይዕድሙኒ፣ እንታይ እዩ ዕላማኻ? ብሰሙን እዩ እዚ ኩሉ ነገር ሃፕን ዝገብር ዘሎ። እንታይ እዩ ዕላማኻ? ኣሜሪካ ክኸይድ እየ። እንታይ ክትገብር? እንድዒ እንተረኸብኩ ቤት ትምህርቲ ገለ ስኮላርሺፕ ኣብዚ ዘይትመሃር ከመይ ገይረ? የብለይን ምንም ነገር ርክበ የብለይን። ኖ፣ ንሕና ፊክስ ንገብሮ ኢሎም ብክልተ ሰሙን ናይ ተምሃራይ ፍቓድ ኣውፅኦም። እሺ። ከምኡ ቀሊል እዩ ነይሩ በቲ ግዜ እቲ። እሺ። ደሓር ገዛ እውን ሂቦምኒ፣ ፍቓደይ እውን ኣውፂኦምለይ። ሃፍታማት እዮም ነይሮም፣ ዶክተራት እዮም ክልቲኦም ፋሚሊ፣ ክልተ ደቂ ኣለዎም። ገዛ ናይ ባዕለይ ካብ ሓደ ዝሸጥዎ ዓብዪ ቢልዲንግ ነይሩ፣ ሓንቲ ሩም ሂቦምኒ ኣብ ማእኸል ከተማ። በዚ ተጀሚሩ ህይወተይ። ድሕሪኡ ከዓ ቀፂሉ ካሊእ ነገራት እንታይ ኣፅኒዕኻ? እናመፀ እናቐፀለ ከይዱ። እንታይ ኣፅኒዕኻ? ትምህርተይ ተማሂረ። እንታይ ዓይነት ትምህርቲ ተማሂርካ? መጀመርያ ኢንጂነሪንግ ተማሂረ ማለት እዩ። ኢንጂነሪንግ ኤሌክትሪካል ኢንጂነሪንግ ኮይኑ ናብ ቴሌኮም ዘዘንብል ማለት እዩ። ናብ ቴሌኮምን ኣይቲን ዘዘንብል ወሲደ። ንሱ ወሲደ ከዓ ኤሪክሶን ኣትየ ማለት እዩ። ናይ መጀመርያ ስራሐይ። ኤሪክሶን ማለት ናይ ቴሌኮም ካብ ዓለም እቲ ዝዓበየ ናይ ቴሌኮም ኩባንያ፣ ቴሌኮም ሲስተም። መብዛሕትኡ ከምዚ ቴሌፎን ቀፎ እዩ ዝመስሎ፣ ግን ቀፎ ካሊእ እዩ፣ ሲስተም ካሊእ እዩ። ናይቲ ሲስተም እቶም ዝዓበዩ ማለት እዮም ኣብ ዓለም፣ ዋላ ሕዚ እውን ቀዳሞት እዮም። ኣብኡ ጀሚረ ስራሐይ። ኣብኡ እናሰራሕኩ ከዓ መጀመርያ ክጅምር ከለኹ ኣብ ቴክኒክ እየ ጀሚረ፣ ዲቨሎፕ ምግባር ማለት እዩ። ፕሮግራሚንግ፣ ኣነ ፕሮግራሚንግ ክበሃል ከሎ ከምዚ ናይ ሎሚ ከይኮነ ባዕሉ በቲ ማሽን ኮድ እየ ጀሚረ፣ በቲ ናይ ውሽጢ ኣናቶሚ ብዜሮስ ኤንድ ዋንስ፣ ዜሮን ሓደን እናበልካ ትገብሩ፣ ድሓር ኣሴምብለር፣ ድሓር ካሊእ ፕሮግራማት ገለ ብዙታት እናሰራሕኩ ጀሚረ። ድሓር ድሕሪኡ ካብ ቴክኒክ ናብ ናይ መምህርነት ሓሊፈ። መምህር ናይ ኦፕሬሽን ኤንድ ሜንቴናንስ ይበሃል። ካብ ሙሉእ ዓለም እቶም ሲስተም ዝገዝኡ፣ ቴሌኮም ሲስተማት ዝገዝኡ ናይ 3 ወርሒ ትሬኒንግ ይወሃቦም። ንኣብነት ስዑዲ ዓረብያ፣ ኣሜሪካ፣ ካብ ሙሉእ ዓለም። ሓንሳብ ንሕና ንኸይድ፣ ሓንሳብ እቶም ተምሃሮ ናባና ይመፁ። በዚታት ጀሚረ። ድሕሪኡ ዲቨሎፕ እናገበርኩ ከይደ። ፕሮጀክት ማናጀር ናይ ዓብዪ ዲቨሎፕመንት ናይ ሲስተማትን ገለን እናኸድኩ ከይደ። ድሓር ካብ ቴክኒክ ከሕፅሮ ናይ ፕሮዳክት ናይ ገለ እናበልካ ናይ ቴክኒክ ብዙሕ ዓመታት ምስ ሰራሕኩ ናብ ማርኬቲንግ ሓሊፈ። ቅድሚኡ ናይ ማስተርስ እውን MBA እውን ወሲደ፣ ማስተር ኦፍ ቢዝነስ ኣድሚኒስትሬሽን ኣድላይ ስለ ዝኾነ ባዕሉ እቲ ካምፓኒ እናኸፈለ ማለት እዩ። ቀስ ብቀስ ቀስ ብቀስ እናበልኩ ወዲአ እየ። ደሓር ናብ ማርኬቲንግ ኣትየ ማለት እዩ። ደሓር ከዓ ማለት እቲ ንኣብነት ናይ ሞባይል ክነእቱ ናብ ኢትዮጵያ እሳ ንምለሳ ኢና። ኣብዚ ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ብፍላይ እቶም ብሩኽ ወላዲና ወለድና ኣብ ንግዲ ዝነበሮም ተሳትፎ በዚ ክንጀምር፣ ንስኻ ትፈልጦ ነገር ኣካፍለና። ኣብ ንግዲ ከምቲ ኣቦይ ዝነገረኒ ዳርጋ ወዲ 6 ዓመት ኮይኑ እዩ ጀሚርዎ። ኣብ ናይ ጣልያን ግዜ ማለት እዩ። ጣልያን ኤርትራ ሒዙ ከሎ ኣብ ኮምቢሽታቶ ክርቢት ገለ እናሸየጠ እዩ ጀሚርዎ ብቁልዕነቱ። ደሓር ኣቦኡ ቆልዓ ኮይኑ እዩ ወይ ኣይፈልጦን ዳርጋ። 700 ማርያ ትሬዛ ዝበሃል ኣኪቡ ንንኡ ሂብዎ ናብ ዳሞ ማለት እዩ። ንሰን ከዓ ቀቢረን ኣቐሚጠናሉ ዕብይ ምስ በለ ከም ስታርት ካፒታል ማለት እዩ መጀመርታ ሂበንኦ። በዚ እዩ እቲ መጀመርታ ናቱ ናይ ንግዲ ክስታይ ማለት እዩ። ንዐን ሒዙ ኣስመራ ከይዱ፣ ኣስመራ ዝተፈላለየ ዓይነት ንግድታት ዘይኣተወ ንግዲ የብሉን እናገበረ እዩ እንዳዓበየ፣ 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 እንዳዓበየ ከይዱ። ምስኡ ከዓ ኣነ ከም ዝጥርጥሮ እንታይ እዩ? ዲስፕሊን እዩ። ኣቦይ ኣብ መስተ፣ ኣብ ዘይኮነ ቀጠፍጠፍን ሕማቕ ክስታያትን የብሉን። ስለዚ እቲ ገንዘብ ዝሰርሖ ክእክብ ይኽእል ነይሩ፣ ኣየጥፍኦን ነይሩ። ምክንያቱ ንዓይ እውን እንተኾነ ዘምሃረኒ ሃፍቲ ገንዘብ ጥሪት እትእክቦ ካብ እቶት ጥራይ ኣይኮነን። ፕሮፊት፣ እቲ እቶትን እቲ ተጥፍኦን ወፃእን ክመጣጠን ኣለዎ። ወይ እዚ ክበዝሕ ኣለዎ ወይ እዚ ክቕንስ ኣለዎ። እቶት ክበዝሕ ኣለዎ፣ ወፃኢ ክቕንስ ኣለዎ። ክቕንስ ኣለዎ። እዚ ካብ ንእሽነተይ ኣነ ዘምሃረኒ ነገር እዩ ኣቦይ። ስለዚ ካብ ዓቕምኻ ንላዕሊ ዘይምንባር፣ ስኡልካ እውን ገንዘብ ዘይምድርባይ፣ ዘድልየካ ግበር። ግን ብርካሽ ክትገዝኦ ሓደ ሴም ኳሊቲ፣ ሓደ ዓይነት ኳሊቲ ኮይኑ ብርካሽ ክትገዝኦ ትኽእል እንተኾንካ ትገዝኦ። እዚ እንታይ ማለት እዩ? ኣቦይ ሰብ ክብለኒ እዩ ኣይብለንን ገለ ዝበሃል ናብኡታት ኣብዚ ይኣቱ፣ ናብ ኢኮኖሚ። እቲ ትኽክለኛ ዝኾነ ፕሮፐር ዝኾነ ናይ ኢኮኖሚ ክስታይ እዩ ዝኸይድ እምበር ንሰብ ክርእየኒ ኢሉ ዝገብሮ ነገራትን ዘጥፍኦ ገንዘብን ኣይነበሮን ከም ዝተረድአኒ። ኣነ እውን ንባዕለይ ከምኡ እየ። ስለዚ እናኣከበ ከይዱ፣ እናኣከበ ከይዱ፣ እቲ ቢዝነሳት እንዳዓበየ፣ እንዳዓበየ፣ እንዳዓበየ ከይዱ፣ ኣብ ኢምፖርት ኤክስፖርት እውን ጀሚሩ ማለት እዩ። ካብ ኣስመራ ንትግራይ ጀሚሩ። ኣነ ይዝከረኒ ቆልዓ ኮይነ ቢስኩት ገለ ነዞም ምዕራብ ዝዓዲ ዝነበሩ የመን ይሸጠሎም ነይሩ። ላማ ገለ ግሮሲስት ማለት እዩ፣ ሆልሴል፣ ሆልሴል ኮይኑ ማለት እዩ። ብጅምላ የከፋፍሉ። ብጅምላ የከፋፍሎም ነይሩ። ካብ ትግራይ ሓሊፉ ከዓ እንዳ ሃፍትና ምስ ከደ ከዓ መኪና ገዚኡ ዜታዎ ዓባይ መኪና ፅዒኑ ከዓ ንኣዲስ ኣበባ፣ ክሳብ ኣዲስ ኣበባ ከዓ ከከፋፍል ጀሚሩ ማለት እዩ። ብዙታት እንዳገበረ ኣብ ሙሉእ ዳርጋ ኢትዮጵያ ክነግድ ጀሚሩ። ከምዚ እዩ ነይሩ እቲ ንግዲ። ኣብቲ ናይ ንግዲ ትሬድ እንድሕር ከድና፣ ድሕሪኡ ኦፍኮርስ ናብ ኢንዱስትሪ ኣትዩ ማለት እዩ። ኣብ ኢንዱስትሪ ኣትዩ ከዓ ክጅምር ከሎ ኣነ ዝዝከረኒ እቲ ናይ መጀመርያ ናይ ኢንዱስትሪ፣ ኣብዚ ዓዲ ብዙሕ ኢንዱስትሪ ነበረ ብትግራይ ቀደም። ናይ መጀመርያ እቲ እንዳ ጡብ እዩ። እንዳ ጡብ ክገብር ከሎ ከዓ ክእለት ዝነበሮም ካብ ኣስመራ ዝመፁ ሰባት ነይሮም። ብኡ ኣቢሉ፣ ኢንፋክት ራእሲ መንገሻ እዮም መሪቖምዎ እቲ እንዳ ጡብ። ራእሲ መንገሻ መሪቖም፣ ንሶም እውን ገዚኦምሉ ከም ዝተረድአኒ ናይ መጀመርያ ብዙሕ ኢንካሬጅ ንክገብሩ ብመካይን ፅዒኖምስ ገዚኦምሎም ጡብ፣ ብዙሓት ፅዒኖም ወሲዶም። ኣነ ክረምቲ ክረምቲ ክመፅእ ከለኹ እዚ ይሕግዝ ነይረ ኣብ ምሻጥ። ካልኦት ኣሕዋትና እኳ ኣብ ካሊእ እውን ይሓግዝ፣ ኣብ ምሽካም ኣብ ገለ ከይተረፈ ይሰርሑ ከም ዝነበሩ እፈልጥ እየ። ኣነስ ኣብ ዓድዋ ምስታ መኪና እናኾንኩ ገንዘብ ይቕበል፣ ሸይጥ። ደሓር ከዓ ናይ ዘይቲ እውን ዝፍለጥ ናይ ዘይቲ ፋብሪካ እውን ዘይቲ ብልዒ። ዘይቲ ብልዒ ጨማቒ ናይ ጃፓን ገዚኡ፣ ኣብ ጨዓናዱግ፣ ኣብ ጨዓናዱግ ኣብኡ ናይ ዘይቲ እውን ነይሩ ፋብሪካ። ስለዚ ኣብ ፋብሪካ እውን ኣትዩ እዩ። ትሬድ ነይሩ፣ ፋብሪካ ነይሩ። ደሓር መጥሓኒ እውን ፋፂ፣ ኣብ በረኻ። ዝገርመኒ ኣነ ንባዕለይ ኣይተረድአኒ ሽዑ እንታይ ክገብር እዩ መጥሓን ዝገብር ዘሎ ኢለ። ኣብ በረኻ እዩ፣ ምንም ምንም ናይ ፋፂ ዝበሃል ዓዲ ሸፋቱ እዩ ነይሩ፣ መኽተሪ እዩ ነይሩ። እዚ ብዙሕ ቆርቆሮ ነይሩ። ንሕና ከተርቲ እናተባሃልና ማለት ዳሞ ከተርቲ፣ ምክንያቱ ንሳቶም እዮም እቶም ኣሕዋትና እዮም ከቲሮም፣ ዝሕረስ ነገር ስለ ዘይነበሮም ቁሩብተይ እቲ ኢኮኖሚኦም ምእንታን ክስታይ ከብሉ፣ ከቲሮም ታሕቲ እዮም ዝወርዱ ነይሮም። መጥሓኒ እውን ኣብኡ ገይሩ ዝዝከረኒ። ሰብ ኣይነበራን ሽዑ ብፋፂ ገዛ ኣይነበራን። በረኻ እዩ ነይሩ። እሺ። ስለዚ እታ ከተማ ብመጥሓን እያ ተጀሚራ። ስለዚ መስራቲ ናይ ከተማ ፋፂ። መስራቲ ጥያቄ የብሉን። እንዲያውም ብዙሕ ሰብ ኣነ ይገርመኒ እዩ፣ ስለዚ ንምንታይ ብዛዕባኡ ስለ ዘይዛረብ። እታ መጥሓን ተገይራ ኣለኹ፣ ኣነ ምስክር እየ። ካብ ደብረ ዘይት ዕረፍቲ ክኾን ከለኹ መፅእ ኣብኡ፣ ደሓር መጀመርያ ፖሊስ ይወሃበና ኢሉ ቦይ ምስቶም ደቂ ዓዲ ፖሊስ ተዋሂቡ፣ ከምዚ ንእሽተይ ብቆርቆሮ ገለ ተሰርሐት ገዛ ተሰሪሓ ፖሊስ ኮይኖም እታ መጥሓን ተሰሪሓ፣ ድሓር እናመተርና ከዓ ምስቲ ህዝቢ ነቲ ሴትል ክገብር ዝደሊ ማለት እዩ። ህዝቢ እናመተርና እናመተርና ነቶም ቁርተይ ሴትል ክገብሩ ድሕሪኡ ከም ትሪእዎ ዓዲ ኮይኑ ማለት እዩ። ብሓፂሩ እዚ ይመስል። ኣብ ናይ ምግብ ቤት ንግዲ፣ ኣብ ናይ ኣብዑር ንግዲ ይሳተፉ ነይሮም። ኣብ ካፍቴርያ እውን ነይሩ። ጠራሙስ ይሰድድ ነይሩ። ካፍቴርያ እንታይ ብዙሕ እዩ፣ ብዙሕ ስለ ዝኾነ ይፅዋዕ ኩሉ ነገር ኣብ ኩሉ እዩ ዝኣቱ። ስራሕ ኣይንዕቐን ኣይንዕቐን፣ ገንዘብ ከዓ የጥፍእ። ኣድላይ ዘይኮነ ገንዘብ ንሕና ጠሚና ኣይንፈልጥን። ዘድልየና ኩሉ ንረክብ ነርና፣ ግን ምሕቃቅ ከዓ የለን። እዚ ስኡልካ እንካ ቅርሺ እሞ ዓውል ገለ ዝበሃል ነገር የለን። እንድሕር ገለ ደልዩካ ምስኡ ከድካ ባዕሉ ርእዩ እዩ ዝገዝኣልካ። ኢንጂነረይ፣ ምስኡ ቢልካ እቶም ስድራ ንባዕሎም ጥራሕ ዘይኮኑስ ምክፋል ከዓ ነይርዎም። ብፍላይ ንልምዓት ከባብን ዓድን መርኣያታት ነገራት ኣለዉ። እስኪ ካብ ኣንደበትካ ክንሰምዖም። እዋ፣ እዚ ንዓና እውን ንሱ እዩ፣ ንሱ ኢና ተማሂርና ካብ ኣቦና። እቲ ንሕና ምስ ረኸብና ማለት እዩ። ኣቦይ ንዓይ ጫማ ግዝኡለይ፣ ክዳን ግዝኡለይ ኢሉና ይፈልጥ። ኩሉ ግዜ ኣብዚ ዝመፃናሉ ግዜ ብቴክኒክ ብመንገዲ እናገበረ የርእየና ንዓዲ ንክንሕግዝ። እዚ ኣብነት ናይ ኣግኣዚ ቤት ትምህርቲ ዝተሓደሰ እቲ ጠረጴዛ ዘሎ ኤሌመንተሪ ስኩል። መፅኤ ካብ ስዊድን ንዓ በርሀ ወደይ በዚ ጌርና ንዛወር ኢሉ ይዘውር ናብቲ ቤት ትምህርቲ። ትሪኣ ኣለኻ ወዲቓ እዛ ቤት ትምህርቲ። እዛ ኣፍ ደገ፣ እታ ኣፍ ደገ ናይ በሪ ወዲቓ ነይራ። ወዲቓ ትሪኣ ኣለኻ ወደይ ኢሉኒ፣ ኣርእየኒ። ዋይ ከመይ ኢላ ወዲቓ ገለ ኢለ ሓሙሽተ ከዓ ኣቲና። ትሪኦ ኣለኻ ማዕፆ ገለ ኩሉ ፈሪሱ ትሪኦ ኣለኻ ወዳዲኡ ብመስትያት ገ ድሓር ኢሚድየትሊ ተረዲኣትኒ። ኣባባ ደኣ ክትብል ኢኻ ኢለ። ወደይ ዝበልኩኻ የብለይን። ኣይ ኢለ ተረዲኒ። እቲ ሲግናል ግን ብደንቢ ተረዲኒ። እንታይ ግበር ድሓር ኣሐዲስናዮ ማለት እዩ። ጥበብ ኣዘራርባ እኮ እዩ። ኣሐዲስናዮ፣ ኣሐዲስናዮ። እሞ ከምኡ እዩ ባባ፣ ንዓዲ ግበሩ፣ ንዓዲ ስርሑ እዩ ዝብለና። ንቤተክርስትያን፣ ዝኾነ ነገር ንዓና፣ ንዓይ እዚ ግበሩለይ ኢልና ይፈልጥ። ካሊእ ትርኡይ ነገር ኣሎ። እዚ ህዝቢ ናይዚ ከባቢ ካብ ትግራይ ሙሉእ ብፍሉይ ዝፍለጠሉ ነገር ኣሎ። ኣብ ዝኾነ ይኹን ኣነ ምናልባት ተመክሮ ተሃልይካ ኢንጂነር ትነግረኒ ኢኻ። ኣነ ክሳብ ዘላትኒ ንእሽተይ ፍልጠት ገንዘብ ኣዋፂኡስ መዕርፎ ነፈርቲ ዝሃነፀ ህዝቢ ይፈልጥን። ምናልባት ሆስፒታል ትሃንፅ ትኽእል ኢኻ፣ ፅርግያ ትሃንፅ ትኽእል ኢኻ። ብዛዕባ እስኪ ዋጋና ንስኻ ኣብኡ ብፍላይ ኣብኡ ዝነበሮም ተሳትፎ። እሳ ኣጋጣሚ ኮይኑ ኣነ ልክዕ እዞም ኣሕዋትና ክመፁ ከለዉ፣ ክኣትዉ ከለዉ፣ ኣነ ብፃዕዱ 93 እየ ዝብሎ፣ 91፣ ሶሪ፣ 83 ይመስለኒ። ብሓቀይ ክኣትዉ ከለዉ እዞም ኣሕዋትና፣ ኣብዚ ዕግርግር ነይሩ ኣብ መንጎ እቶም ደቂ ዓዲ፣ እቶም ሽማግለታትን ኣብቶም ተጋደልትን። ደሓር እንታይ እዩ እንተበልኩ ብዛዕባ እቲ ኤርፖርት እዩ ነይሩ። ሕዚ እቲ ኣነ እቲ ታሪኻ ፈልጦ ነይረ ቁርብተይ። እቲ ዋና ግን ዝፈለጥክዎ ሽዑ ግዜ ማለት እዩ። እቲ ናይ ብዛዕባ እቲ ኤርፖርት እንታይ እዩ ሒዙኒ ከይዱ የርእየኒ። ራእዮ ወደይ 3000 ሜትር ኤርፖርት ወዲእና። በዚ ከዓ እንሄልካ ትሪኦ ኣለኻ 60 ሜትር ድልድይ። ከመይ ኢሉ መን ሰሪሕዎ ገለ? እዚ ባዕልና ብገንዘብና ብሰብ ሓይሊ እዩ ተሰሪሑ። ናህና እዩ። ቦርድ ኣለና፣ ገለ ገለ ገለ፣ በላይ ባህታ፣ ገለ ገለ ኣይዝክሮምን ኣነ ስማቶም ይነግረኒ ኣለና። ህዝቢ ኣተሓባቢርና ሰሪሕናዮ፣ እዚ ወዲእናዮ። ሕዚ ኣስፋልት ግበሩልና ንብሎም ዘለና። እሞ እዚኣ ከዓ እናዳናጎይና ፍቓድ ኣለና እዩ ካብ ሲቪል ኣቪዬሽን ካብ ኩሉ። ሽዑ ግዜ ገዛውቲ ነበረ። ምንም ሽግር የብሉ። ድሓር ኣብ ሙሉእ ዓለም ከዓ ኣሎ እዩ። ጥቓ ከተማ ኤርፖርት ኣሎ እዩ። ኣብ ኤላት ተኸድካ ኣብ እስራኤል ዳርጋ ማእኸል ከተማ እዩ። ኣብ ስዊድን ባዕሉ ብሮማ ዝበሃል ኣሎ ናብ ማእኸል ከተማ እዩ። ብዙሕ ሽግር የብሉ። እንታይ ዓይነት ኣውሮፕላን እያ ትዓርፍ እዩ እቲ ነገር እምበር እዚ ኤርፖርት እዚ ኣብ ሽግር ግዜ ጦርነት ግዜ እውን ምጠቐመና እዩ። ድሓር ሽግር ከም ዝነበረ ተረዲኡኒ ዘይምስምማዕ ኣነ እቲ በቲ ግዜ እቲ ምክትል ዝነበረ ናይዚ ኣውራጃ፣ ናይዚ ዓጋመ ኣውራጃ። ዓጋመ ኣውራጃ ከይደ ዘሪበዮ። ብደርጊ ግዜ እዩ እዚ? ኣይ፣ ብህወሓት ግዜ። እሺ፣ እሺ። 83 ማለት እዩ። እሺ፣ እሺ። ብዙሕ ኣፅጋቢ ክስታይ ኣይሃበንን። ኣጋጣሚ ኮይኑ ኣብዚ ዝነበርኩሉ ግዜ፣ ስፍራ ጀጋኑ ዝነበሩ ጉዳኣት ኲናት ትግራይ። ጀጋኑ ክስታይ ኣምባ ክኸፍቱ ዝመፁ ሰባት ነይሮም ኣብ መቐለ ዝረኸብክዎም። ሓደ ካብኣቶም መማህርተይ ዝነበረ ደብረ ዘይት እዩ። እንታይ ደኣ ኣሎ፣ እንታይ ኮንኩም ገለ ከምዚ ኢልና ናይ ጀጋኑ ኣምባ ስርሑ ኢሉና ይመስለኒ፣ ሙሉጌታ ጫሎ ይመስለኒ። ሙሉጌታ ጫልቶ፣ ሙሉጌታ ጫልቶ። ጫልቶ እዩ ሓለቓኦም ነይሩ። ከምኡ ኢልካ መፂኻ፣ ኣበይ ደኣ ትሓስቡ ኣለኹም? ኣብዚ ውቕሮ ኢሎምና። ንምንታይ? ዓዲግራት እኮ ኣለኩም። ኣነ ሕዚ እንታይ እየ ዝሓስብ ዘለኹ? ሓደ ነቶም ጀጋኑ ፅቡቕ ቦታ፣ ካልኣይ ነቲ ህዝቢ እዚ ዘሎ እውን፣ እንዳ ስዋ ክሰርሕ እዩ፣ እንዳ ሻሂ ክሰርሕ እዩ ዝብል ኣተሓሳስባ ነይሩኒ። ልክዕ እዩ። ብኻሊእ መንገዲ ከዓ ገና ድዩ ሰልጢኑ ድዩ እቲ ህዝብና ይቕበል ድዩ እዚ ነገር እዚ ዝብል እውን ነይሩኒ። ደሓር እምበኣር ንዑ ረኣይዎ ኢለ ጎልዓ ኣርእየዮም። እቲ ናይ ጎልዓ ነፃ እዩ ዘሎ። ኣርእየዮም፣ ገዛና በጊዕ ሓሪድና ተቐቢልናዮም ገለ። ደሓር ግን እዚ ታሪክ እዚ ብዙሕ ሰብ ኣይፈልጦን። ሽዑ ግዜ እምበኣር ስቕ በሉ፣ ስቕ በሉ ትዛረቡ ይሰራሕ ተባሂሉ ተሰሪሑ ትፈልጦ ኢኻ። ኣጋጣሚ ምስዚኦም መን ይመፅእ ኣሎ? እቲ ናይ ትግራይ ናይ ኩሉ ናይ እንታይ ዝበሃል ከተማ ልማት ድዩ? ቀደም ማዛገጃ ቤት እዋ፣ ልምዓት ከተማ። ሓላፊ ዝነበረ መን እዩ ሽሙ ዝነበረ? ብርሃነ ብርሃነ ኪዳነ ማርያም። ብርሃነ ኪዳነ ማርያም። ኦኬ፣ ብርሃነ ማለት ብርሃነ ኪዳነ ማርያም ምስዚኦም ይመፅእ። ሽዑ ማለት እዩ ንፋለጥ ምስ ብርሃነ። ተፋሊጥና ማለት እዩ። በዚ ተፋሊጥና በዛ ስራሕ እዚኣ። ደሓር ኣብ መቐለ ከይደ፣ ብዛዕባ እዚ ክስታይ እዚ ክዛረብ ደልየ ማለት እዩ። ብዛዕባ እዚ ኣስፋልት። ንብርሃነ ከይደ፣ ንምንታይ ኢኹም ዘይትሰርሕዎ? እንታይ እዩ ገለ ይብሎ። ሽግር የለ፣ እዚኣ ክትስራሕ ኢሉ ናይ ኣውራ ጎደና ሓላፊ ኣምፂኡ፣ ኣብ ኣብርሃ ካስል ድራር በሊዕና፣ በቃ ኔክስት ዊክ ክንከይድ ኢና ክትስራሕ እያ ኢሎም። ትስራሕ እያ ተባሂላ ነይራ እታ ኤርፖርት። ኣነ ኣሚነ ከይደ። ሕዚ ታሪኹ ካሊእ እዩ። ብርሃነ ባዕሉ ነጊሩና። ኣይ፣ ከምኡ ዝበልናሲ ወዮ ፈሪሕና ህዝቢ ከይፀልአና ገለ እምበር ውሳኔ ተወሲኑ እዩ ነይሩ። ከይስራሕ። እወ፣ ንምንታይ መለስ ኣይፈተዎን። እቲ ኣብ ካብ ማእኸል ከተማ ገለ ድሓር ከዓ እናሃለወ ሲ ካሊእ ስራሕ ኣትኢሉ። ኢንፋክት ንዓይ ከም ዝሰማዕክዎ ሓቂ ይኹን ኣይኹን ኣይፈልጥን። እቲ ዩኒቨርሲቲ ንዕኡ መከሓሓሲ እዩ ተሰሪሑ ዝብል ታሪክ እውን ኣለኒ። እዚ ዘይሰማዕክዎ ታሪክ ማለት እዩ። ሓድሽ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። እዞም ወለዲ እዚኦም ንዓኻትኩም ብኣግባብ ኮስኩሶም ኣዕብዮም ዓበይቲ ሊቃውንቲ ገይሮም ኣብ ዓዶም ከዓ ብኽብሪ እናተቐመጡ ትካላት እናፈጠሩ ካብታ ዘላቶም እናካፈሉ እዮም ሓሊፎም እሞ ካብዞም ብሩኻት ወለዲ እዚኦም እቲ ትውልዲ እንታይ እዩ ዝወርስ? ንስኻትኩም ከም ስድራ እንታይ ኢኹም ወሪስኩም? ፅቡቕ። ኣሕፂረ ክነግረካ ክእል እየ እዚኣ። ኣቦይ ቅድሚ ምሟቱ እንታይ ኢሉና? ደቀይ፣ ተስካር ከይትገብሩለይ፣ ዓብዪ ተስካር ከይትገብሩ። እቲ ንተስካር ዝኸውን ናብታ ቤት ትምህርቲ ትኺድ ኢሉ። እዛ ቤት ትምህርቲ ዝብላ ዘሎ ባዕሉ ብህይወት እናሃለወ ክብርቲ ኣደይ ምስ ሞተ ኣብ ክንዲ ንተስካር ዝኸይድ ገንዘብ ቤት ትምህርቲ ይሰራሕ ኢሉ እታ ቤት ትምህርቲ ተሰሪሓ ኣላ። ሽማ ረሲዐያ። ጎልጎታ። ጎልጎታ። ጎልጎታ ዓዲግራት። ዓዲግራት። ጎልጎታ ሙሉእ ቀዳማይ ብርኪ ዓዲግራት። ዓዲግራት። ሎም መዓልቲ ከይደ ርእየያ። 700 ዝኾኑ ተምሃሮ። ንኣሽተይ ቆልዑት እሞ ድሕሪ እዚ ጦርነት እዚ እሞ ድሕሪ እዚ ኩሉ ግፍዒ እዚ እናሰሓቑ ክመሃሩ እንዶ ክትርኢ ብጣዕሚ ዘሐጉስ እዩ። እዚ ከዓ ኣብ ፋሚሊና እታ ናቱ ክስታይ ተኸቲልና ኣባጊዕ ኣይንሓርድ፣ ኣብዑር ኣይንሓርድ፣ ገለ ኣይንገብርን። ነቶም ዝቕድሱ ገለ እንተሽሮ፣ እንተስ ገለ፣ እንተስ ስዋ ክሰትዩ እዮም። ብዝተረፈ እቲ ዝተሓሰበ ገንዘብ ናብ ምንታይ እዩ ዝኸይድ? ናብቲ ቤት ትምህርቲ እዩ ዝኸይድ። እቲ ቤት ትምህርቲ ክዓቢ እዩ ማለት እዩ። እዚ ናይ ኣቦይ ዓብዪ ተኣሽሙ ሌጋሲ። ሌጋሲ ንብሎ ብእንግሊዝኛ እዩ። ሓድጊ ውርሻ፣ ሓድጊ ውርሻ። ያ። የቐንየለይ። ሕዚ ክልተ ሕቶ ጥራሕ እየን ዘለዋኒ። ሕዚ ናብታ ዓንተወይ ዘቋረፅናዮ ሕቶ ክንምለስ። ብዛዕባ ኤሪክሰን ካምፓኒ ኣልዒልና ነርና። ንስኻ ካብኡ እንዳዓበኻ እንዳዓበኻ ናብ ዓብዪ ቦታ ከም ዝበፃሕኻ። ስለዚ ኤሪክሰን ካምፓኒ ምስ ናብ ኢትዮጵያ ሞባይል ምእታው ዘላ ታሪክ ኣተኣሳሲርካ ኣውግዐና። ሕራይ። እዚ እቲ ዓመተ ምህረት ቀጥታ ዋላ ተዘይፈለጥክዎ፣ 83 ህወሓት ክኣትዉ ከለዉ ኣብ ኢትዮጵያ 100,000 መስመር እየን ነይረን። ናይ ምንታይ መስመር? ናይ ገዛ። እሺ። ሞባይል ኣይኣተወን ሽዑ። ኣይኣተወን እያ። 100,000 ኮይኑ፣ ንሕና ማርኬት ንገብር ማለት እዩ፣ ስራሕና ንሰርሕ ኤሪክሶን። ንነገሩ ኤሪክሶን 100 ዓመት ኣለዎ ኣብዚ ዓዲ በቲ ግዜ እቲ። እቲ ናይ መጀመርያ ቴሌፎን ዘእተወ ዓዲ እዩ ኣብዚ ዓዲ ንኢትዮጵያ። ሽዑ ሰብ ዓለምስ ናይ 100 ዓመት ዕድመ እኒኦ። ኣብዚ ዓዲ እባ፣ ኣብዚ ዓዲ። ናይ ኢትዮጵያ ሲስተም ስልኪ ናይ መጀመርያ ብምኒልክ ግዜ ዝኣተወ ናይ ኤሪክሶን። ናይ ገዛ ስልኪ። እዋ። እሺ። ናይ ኤሪክሶን ኣላ እታ ሲስተም ኣብ ለገሃር ኣላ እታ፣ እሺ። እታ ዝኣተወት ሽዑ ግዜ ዝኣተወት፣ እሺ። ሲስተም። እሺ። ስለዚ ኤሪክሶን ናይ ብዙሕ ዓመታት ታሪክ ኣለዎ ኣብ ኢትዮጵያ። ኣብ ኢትዮጵያ። ብዙሕ ገንዘባት ከዓ ብሓገዝ እዩ ዝኣቱ ነይሩ። ናይ ሲዳ ሓገዝ። እዚ ሕዚ እዞም ኣሕዋትና ምስ ኣተዉ፣ 100,000 ብ100 ዓመት ዝተቐመጠ ብሓፂር ግዜ 250,000 መስመር ገይሮሞ። ኣዚዞም ማለት እዩ። ንዑ ነእቱ ሽግራት ነይሩ፣ እሱ እውን ፈቲሕናዮ። ናይ ገንዘብ ገለታት ነይሩ፣ ብሓገዝ ፍርቁ ብሓገዝ ፍርቁ ብልቓሕ ገለ ተባሂሉ ኣትዩ ማለት እዩ። እዚ ኣትዩ ምስ ተወደአ፣ በቲ ግዜ እቲ ድሕሪ 4 ዓመት ገለ ወሲዱ እንድዩ እዚ። በዚ ግዜ እዚ ሞባይል ኣብ ኣፍሪካ ብዙሕ ዓድታት ኣትዩ ኣሎ። ሳውዝ ኣፍሪካ ኣትዩ ኣሎ፣ ናይጄርያ ኣትዩ ኣሎ፣ ኬንያ ኣትዩ ኣሎ። ስለዚ በዚ ግዜ መፂአ ኣነ፣ ንስርሐይ እዩ ንኣቶ ኣየነው ዝበሃሉ ሚኒስተር ዝነበሩ ማለት እዩ፣ ናይ ኮሚኒኬሽን፣ ተፋሊጠ። ታደሰ ሃይለ፣ ታደሰ ሃይለ፣ ያ፣ ናይ ኢንዳስትሪ ሚኒስተር ነበረ። ይፋሊጡኒ። ያ። ከይደ፣ ዋ፣ ሞባይል ኣትዉ ይብሎም። ዋ፣ ከመይ ጌርና? ትማሊ ክንድዚ 250,000 መስመር ከምዚ ጌርና ወፂና ገንዘብ ከመይ ጌርና? ናይ ፅቡቕ ዋጋ ከምፀልኩም እየ። ከምኡ ኖም እየ ንኩባንያይ ፅቡቕ። ኣነ ሽዑ ግዜ ናይ ሳብ ሰሃራ፣ ድሕሪ ሰሃራ ዘሎ ሓላፊ እየ። እወ፣ ታሕቲ ሰሃራ፣ ታሕቲ ሰሃራ ናይ ኣፍሪካ። እዚኣ ሲ ከባድ እያ እሞ እምበኣር ንመለስ ክነእምኖ ቢዝነስ ኬስ ስራሕ ይበሃል። ቢዝነስ ኬስ ሰሪሐ ንመለስ፣ እንታይ ሽሙ ጌርናዮ ሪኡ፣ ዋ፣ እሞ ንሕና ገንዘብ የብልና ንገለ ከምዚ ገለ ይበሃል። ብዝበለፀ ፅቡቕ ዋጋ ከእትወልኩም እየ ገለ ገለ ኢልና ኣሚንና እሞ እምበኣር 32,000 መስመር እተዋ ኢሉ። 32,000 ሞባይል። ኣይ፣ 32,000 በዚ ገንዘብ ዋጋ ኣይኮነን በቃ ኢልና ብዙሕ ተጨቃጨቅና ኣብዮምኒ። ደሓር እምበኣር ኢለዮም 32,000 ኣእትውዎ። ፍሬምወርክ ኣግሪመንት ዝበሃል ኣሎ፣ ስምምዕነት። ናይ ብዙሕ ናይ 200,000 ገለ ዝኾነ እሞ ትደለኹም ትገዝዎ፣ ትዝደለኹም ትነፅግዎ። ምክንያቱም ኣይፈልጥ እየ ከም ዘድልየኩም እብሎም። ፈሪሖም፣ እንታይ ገለ ድኹን ይህልዎ እዚ ነገር ገለ ዘይፈልጥዎ ነገራት እዩ። 64,000 እምበኣር ብኸምኡ ይኹን ኢሎም። እዚ እንታይ ተፈራሪምና ማለት እዩ? 32,000 ገዝኡ፣ 64,000 ከዓ ተደልዩ ገዝእዎ ብቲ ዋጋ እቲ ማለት እዩ። ተዘይደልዩ ኣይገዝእዎን ማለት እዩ። ኣብ መወዳእታ እንታይ ይኸውን? 32,000 ተወዲአን ብሓንሳብ። እተን 64,000 እውን ኣዚዞም ተወዲአን። ዋ፣ ድሕሪኡ፣ ዋ፣ ወሰኸና ቀልጢፉ ተወዲኡ እዚ ኢላ በቲ ዋጋ እቲ ሓዝና፣ በቃ፣ እቲ ዋጋ ከመይ ገይርኩም ትሰርሑ? ኣይከኣልን። መን እዩ ነይሩ ሽዑ ኣብ መንግስታዊ ሓላፍነት? ቴሌኮም ኣየነው እዩ ዘሎ። እሺ። ኣየነው እዩ ዝኒሀለይ። ግን መብዛሕትኡ ያው ናይ መለስ እውን ኢድ ኣለዎ ማለት እዩ። እምበር ኣየነው፣ ኣቶ ኣየነው እዩ ይምነየለይ፣ ግን በይኑ ይገብሮ። ደብረፅዮን ፅዑብ ሓላፍነት እዩ። ኣይ፣ ደብረፅዮን ድሓር ይወፅእ። እሺ። ምስ ደብረፅዮን ሰራሕናዮ ካልእ ስራሕ እዩ። እሺ፣ ንቐፅል። ናይ ደብረፅዮን ዝቐረባ ግዜ እዩ። ኦኬ፣ እሺ። ናይ ደብረፅዮን እንታይ እዩ? ሓደ ናይ ኣሜሪካ ኩባንያ ኮንታክት ገይሮም እዩ። ብኸመይ ሽመይ ስለ ዝሰምዑ ማለት እዩ። ስርሖም እዚኣቶም ሓደ ሽዱሽተ ሰባት እዮም፣ መፅናዕቲ ክገብሩ። ምክንያቱ ዓብዪ ሽግር ነይሩ እቲ ኢትዮ ቴሌኮም፣ ናብ ፖለቲካ እናወሰዱ እቶም ላዕሊ ዘለዉ፣ ስራሓት ትኽክል ይስራሕን ነይሩ፣ ኮራፕሽን እውን ነይሩ፣ ገንዘብ ይባኽን ነይሩ፣ ስርቂ ነይሩ፣ ገለ ነይሩ። እዚ ንምዕርራይ መፅናዕቲ ተገይሩ። ደብረፅዮን ሽዑ ግዜ ኮሚሽነር ናይ ኣይቲ እዩ ዘሎ። ኦኬ። ናይቲ ቦርድ ናይ ኢትዮጵያን ቴሌኮሙኒኬሽን ኮርፖሬሽን ዝበሃል ናይ ቀደም ማለት እዩ። ናቱ እውን፣ ናይ ቦርድ ሓላፊ እዩ ዝኒሀ ማለት እዩ። ስለዚ ዓብዪ እጃም ኣለዎ። ደሓር መፅአ፣ መፅናዕቲ ተገይሩ ገለ ኢሉ እቲ ዝተዋሃቦም ሪኮመንዴሽን፣ እዚ ክመሓየሽ ዘይኽእል ኩባንያ እዩ ተባሂሉ እቲ ዘሎ። ኦኬ። ሕዚ እንታይ ከመይ ገይሮም ከም ዝቐተልዎ፣ ዘይፍለጥ ምስጢር ብዙሕ ዘይተዘረበ እዩ። ኣብዚ ፅቡቕ ስራሕ ሰሪሑ ኣነ ደብረፅዮን፣ ዶክተር ደብረፅዮን። ንምንታይ፣ ነቶም ሰራሕተኛ ኣእሚንዎም፣ ኣውትሶርስ ክንገብረኩም ማለት፣ ንደገ ናይ ባዕልኩም ካምፓኒ ፈጢርኩም፣ እወ። ስራሓት ክንህብኩም ኢና፣ ንዓኻትኩም ፅቡቕ እዩ ኢሉ ኣእሚኑ፣ እዚ ቴሌጋራጅ ዝበሃል እውን ተዋሂብዎም ኣሎ ስጋብ ሎሚ። እወ። ናይ ምቑዓት፣ ናይ መኪና ምዕራይ፣ ናይ ገለ ብዙሕ ስራሓት ተዋሂብዎም ኣበይ ደረጃ ከም ዘለዉ ሎሚ ይፈልጥን እምበር። በዚ ግዜ እዚ፣ እቲ ሓዱሽ፣ እቲ ዝተወሰደ ውሳኔ ሓዱሽ፣ ከም ብሓዱሽ ቴሌኮም ክፍጠር፣ ኢቲሲ ዝበሃል ማለት እዩ። ኢቲሲ። እወ፣ ክፍጠር ብሓፂር ግዜ እዩ ዝተወሰደ ውሳኔ። እዚ ከዓ፣ ብፕሮሰስ ማለት ነዚ ዘብሉካ ሚስጥር እዩ ነይሩ እቲ ፕሮጀክት። ዝውንኖ ያው ደብረፅዮን እዩ ነይሩ ያ። እቲ ዋና። ብኢዱ እውን ብዙሓት ሰባት ይመፁና ነይሮም። ናይ መጀመርያ ዝመፁና ሰባት ካብ ቃላሚኖ እዮም ነይሮም። ካብ ቃላሚኖ። 100 ገለን ይኾኑ። ናይ ኣይቲ ተምሃሮ፣ ናይ ኣይቲ ተምሃሮ። ናይ ኣይቲ ተምሃሮ ነይሮም። ድሕሪኡ ካብ ሙሉእ ኢትዮጵያ፣ ካብ ሙሉእ ኢትዮጵያ እዮም መፂኦም። ካብ ሲቪል ሰርቪስ እውን፣ ካብ ዝተፈላለየ ጣሽሙታት መፂኦም ማለት እዮም። ከምዚ ኢሉ፣ እቲ ኢቲሲ፣ ኢትዮጵያን ኢቲሲ ዝበሃል ተመስሪቱ፣ ኣነ ተርመይ ወዲአ ከይደ። ድሕሪኡ ግን ምስ ዶክተር ደብረፅዮን ምኽሪ እናተመኻኸርና ከዓ፣ ሓሳባት እናተወሃሃብና ከዓ፣ ክምስረት ክኢሉ ማለት እዩ። እቲ ሰብ ፅቡቕ ይሰርሕ ኣሎ ባህላይ እየ። ንሱ ግን፣ ዓብዪ ኩባንያ እዩ። በቲ ግዜ እቲ ከዓ ዳርጋ ብሚልዮናት እዩ ኣትዩ። ሓደስቲ ተገዝአ፣ ሓደስቲ መስመራት ማለት እዩ። ኦኬ፣ ብ32,000 መስመር ዝጀመረ፣ ሕዚ በዝሒ ህዝቢ ኢትዮጵያ ልዕሊ 120 ሚልዮን እዩ። ሕዚ ኣብ ኢትዮጵያ ብሚልዮናት ዝቑፀሩ ተጠቀምቲ ሞባይል ኣለዉ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ሕዚ በዝሒ ህዝቢ ኢትዮጵያ ልዕሊ 120 ሚልዮን እዩ። ሕዚ ኣብ ኢትዮጵያ ብሚልዮናት ዝቑፀሩ ተጠቀምቲ ሞባይል ኣለዉ። ምጥቃሞም ጥራሕ ኣይኮነን፣ ብሞባይል ቴክኖሎጂ ብምጥቃም እቲ ቢዝነስ ብጣዕሚ ከምቲ ተቐላጢፉ ኣሎ። ትርክብ እውን ከም ትሪኦ ኣለኻ፣ ኣብ ህዝቢ ኣብዚ ኮይኑ ብጫፍ ዓለም ዘሎ ህዝቢ እንታይ ስምዒት ይፈጥረልካ ንዓኻ? ዋ፣ ብጣዕሚ ሕጉስ፣ ደስ ይብል። ዋ፣ ኢልና እኮ 100 ዓመት 100,000 ሒዙ ይነብር ነይሩ እዚ ዓዲ። ያ። ይገርመኒ እዩ፣ ንምንታይ እዩ ከምኡ ክኸውን ክኢሉ? እቶም መራሕቲ እንታይ እዮም ዝገብሩ ነይሮም? 100 ዓመትስ እንታይ ይገብሩ ነይሮም ኢልካ ኣትግምት። ብሓፂር ግዜ እዚ፣ ናብ ክንድዚ ዝኣክል ናብ 70 ሚልዮን ዝኣክል ሞባይል እኒሀለ። ካፓሲቲ ከዓ እንዳዓበየ ይኸይድ ኣሎ። ኢንተርኔት እውን ሕዚ እናወሰደ፣ ካሊእ ተሪፉ ፋይበር እውን ይኣትዎ። ያ። ቁሩብተይ ናይ ኳሊቲ ሕፅረት ኣሎ። ኳሊቲ ከመሓይሽ ኣለዎ። እቲ ህዝቢ እውን ኳሊቲ ክሓትት ኣለዎ፣ ዲማንድ ክገብር ኣለዎ። ንኣብነት እዛ ናይ ገዛ ብሮድባንድ እኳ፣ እታ ዲኤስኤል ትበሃል፣ ዲኤስኤል፣ ያ፣ ያ። ነቲ ኮፐርስ፣ ምስቲ ቴሌ ተራኽብ ማለት እዩ። ብኮፐር እያ ትሰርሕ። ንዓስ ከምዚኣ ገይሮም ጡጡ የቢሎም ይኸዱ። እዚ ትኽክል ኣሰራርሓ ኣይኮነን። ኮኔክትድ ጌርካ ክስራሕ ኣለዎ ብስነ ስርዓት። ናይ ኳሊቲ ሕፅረት ኣሎ፣ ግን እቲ ስራሓት ግን ይስራሕ ኣሎ፣ ፅቡቅ እዩ። ኳሊቲ ጥራይ ክመሓየሽ ኣለዎ። ፋይበር እውን ይኣትዎ ኣሎ። ናይ ኳሊቲ ሕፅረት ግን ኣሎ። ኤሌክትሪክ ይጠፍእ፣ ኣብ ቴሌኮም እውን ሕዚ ዲለይ ብዙሕ ኣሎ፣ ክመሓየሽ ዝግብኦ። ምናልባት እቶም ሕዚ ናይ ህዋይ ኣሎ፣ ናይ ZTE ኣሎ፣ ናይ ኤሪክሶን ኣሎ፣ ናይ ኖኪያ ኣሎ። ከምዚ ኣርባዕተ ሓሙሽተ ሲስተም ክትገብር ከለካ ክቀባበላን ገለ ክብላን ዲለያትን ገለን ይፈጥር እንድዩ። ብኳሊቲ ክመሓየሽ ዝግብኦ ብዙሕ ኣሎ፣ ግን ብዙሕ ስራሕ ተሰሪሑ እዩ። ኢንጂነር በርሀ ሓጎስ፣ ብጣዕሚ ነመስግን፣ የቐንየልና። ናይ ሎማዓንቲ ቃለ መጠይቕና ናይ መጀመርያ እዩ፣ ናይ መወዳእታ ኣይኮነን። ብሓቂ ከምዚ ዝኣመሰልካ ዓብዪ በዓል ሙያ ናብዛ ዓዲ መፂኻ፣ ኣብዛ እትፈትዎ ዓድኻ ከምዚ ቃለ መጠይቕ ምክያድና ብጣዕሚ እየ ዘመስግነካ። ኣብ መወዳእታ መውፅኢ ክኾነና ግን ብዛዕባ ሓዳርካን ብዛዕባ ደቅኻን ንገረና እሞ በዚ ጌርና ቃለ መጠይቕና ክንዛዝም ንሎማዓንቲ። ሕራይ፣ ሓዳረይ፣ በዓልቲ ገዛይ ካብቲ ዓዲ እያ፣ ስዊድን እያ። ዳርጋ ናብ 45 ዓመት ንኸይድ ኣለና ብሓንሳብ ማለት እዩ። ከምቲ ኣቦይ ዘውረሰኒ ኣነ እውን ናብ ካሊእ ናብዚ ናብዚ ኢለ ኣይፈልጥን። ዳርጋ ኣብ ገዛና ፍታሕ ዝበሃል እውን ልሙድ ኣይኮነን። ብጣዕሚ ዘኽብራ፣ መፅያ ነይራ እያ። ብዙሕ ግዜ መፅያ ኣብዚ ነቦይ ቡን ተፍልሐሉ ኮፍ ኢላ፣ ብጣዕሚ እዮም ዝፈትውዋ ቤተሰብና። ክልተ ቆልዑት ወሊደ ኣለኹ፣ ጓልን ወድን። ጓለይ ኣብ ስዌድ ፋንድ ዝበሃል ዓብዪ ናይ ስዊድን ድርጅት ናይ ኢንቨስትመንት ኩባንያ እዩ። ንኣብነት እዚ ሳስ ራዲሰን ብሉ ዝበሃል ናቶም ኢድ ኣለዎ፣ ናቶም ኢንቨስትመንት ኣለዎ። ኣብ ኣፍሪቃ፣ ኣብ ኤሽያ፣ ኣብ ብዙሕ ዓድታት፣ እዚ ኣዲስ ኣበባ ዘሎ ሆቴል። ዝዓበያ ዓድታት እዮም ኢንቨስት ዝገብሩ። ንገንዘብ ኢሎም ከይኮኑሲ ፕሮፊታብል ክኸውን ኣለዎ፣ ግን ንእሽተይ ፕሮፊት ግን ንዓዲ ንምዕባይ ኢሎም እዮም ኢንቨስት ዝገብሩ። ኣብኡ እያ ትሰርሕ፣ ኢንቨስተር እያ። ራዲሰን ብሉ ሆቴል ማለት እዩ፣ ኣዲስ ኣበባ ዘሎ ሆቴል። እዛ ሆቴል ዘሎ ናታቶም ኢድ ኣለዎ። ናታቶም ገንዘብ ኣለዎ። ንምሳሌ እየ ዝብል ዘለኹ። እምበር ካልኦት እውን ጀሚሮ፣ ግን ኣብ ኢትዮጵያ ብዙሕ ኣይብሎምን። ንሳ ሙሉእ ዓለም እያ ትሰርሕ። ጎበዝ ቆልዓ እያ። ወዲ ኣሌክሳንደር ኣብዚ ብዙሕ ሰብ እዩ ዝፈልጦ። መፅኡ መፅኡ በቃ ተጎልቢቡ ይኸይድ። ዳርጋ ኣነ ኣብዚ ኣቦ ኣሌክሳንደር እየ ዝበሃል እምበር ንዓይ ዝፈልጠኒ ብዙሕ የለን። እሱ እውን ጎበዝ እዩ፣ ናይ ሙዚቃ መምህር እዩ። ደቀይ ከዓ ኣለውኒ፣ ደቂ ሄለን፣ ሓደ ወዲ 11፣ ሓደ ወዲ 2ን ፈረቓን ኣለውኒ። ኣቦኦም ወዲ ስዊድን እዩ። እዚ እዩ ዝመስል። ሰበይተይ ከዓ ኤሪክሶን እያ ትሰርሕ። እዚ ኣብ ስራሕ ዲኻ ዘለኻ? ጥሮታ ወፂኻ ኢኻ? ኣይ፣ ሕዚ ካብቲ መቸስ ሕዚ ኩሉ ሰብ ብኤሪክሶን እንድዩ ዝፈልጠኒ። ዘይፈልጦ ታሪክ ግን ኣሎ። ስዊድሽ ቴሌኮም ብዙሕ ዓመት እየ ሰሪሐ። ኢንፋክት እቲ ዝዓበየ ስራሓት ዝሰራሕዎ ኣብ ስዊድሽ ቴሌኮም እዩ። ስዊድሽ ቴሌኮም ማለት ካብ ኖርዘርን ሄሚስፌር እቲ ዝዓበየ ኦፐሬተር ከም ኢትዮ ቴሌኮም ማለት እዩ። ስርሐይ በቃ ሓላፊ ኮይነ ናይ ብዙሓት ዓድታት ኣብ ኖርዘርን ሄሚስፌር ብዙሕ እየ ዝሰርሐ። ካብኡ እየ ሕዚ ጥሮታ ወፂአ። እዚ ናይ ባዕለይ ዌልዝ ማኔጅመንት ዝበሃል ኣሎ። ዘለና ሃፍተይ ኮነ ገለ ኮነ የመሓዳድር። ትራስት ፋንድ ዝበሃል ኣሎ፣ ይሸይጥ ይገዝእ። ብዝተረፈ ከዓ ንነብሰይ ፅቡቅ ገይረ ይሕዝ፣ ንፋሚሊ እውን ፅቡቅ ገይረ ይሕዝ። ከምኡ እየ ዘለኹ፣ ፅቡቅ እየ ዘለኹ ብጣዕሚ። የቐንየልና፣ ነዊሕ ዕድመን ጥዕናን ንምነየልካ። ያው እቲ ተመክሮኻ ሎማዓንቲ በቦና ስለ ዘልዓልናዮ ኣይተንከፍናዮን። ኣብ ኣዲስ ኣበባ እውን ተመሳሳሊ ወግዒ ከም ንገብር ተስፋ ገብር። ታንክ ዩ። ታንክ ዩ። የቐንየለይ። የቐንየለይ።